ሎማዕንቲ እንሪኦ ኣብ ዓለምና ካብ ዝርከቡ ቅድሚ ሕጂ ርኢኹሞም ዘይትፈልጡ ሸውዓተ መስደመምቲ ናይ ደራሁ ዓሌታት እናተዓዘብና ከምዚ ኸ ኣሎ ድዩ ንዝብል ናይ ቀደም ብሂል እናተጠቀምና ነዚ ቪድዮ ንፈጽሞ። እቲ ሻውዓይ ሲራማ። እዚ ናይ ደርሆ ዓሌት ከም ወታደር ትርኑዕ ብዝኾነ ቁመንኡ ኣፍልጦ ዝረኸበ እንትኾን፣ እዚ ደርሆ ካብ ናይ ወታደር ቁመና ኣብ ዝሓለፈ ምስ ናይ ሓፂን ደፋእቲ ሞዴላት ኢሉ እውን ምስ ናይ ሰፈር ረበሽቲ ኩለንተንኡ ዝመሳሰል እዩ። እዚ ናይ ደርሆ ዓሌት ናይ ማሌዥያ ሴራማ ብዝብል ዝጽዋዕ እንትኾን፣ ካብ ካልኦት ደራሁ ፍሉይ ዝገብሮ ንእሽተይ ዝኾነ ኣካሉን ናይ ደረቱ ስፍሓቱን እዩ። ሴራማ ዝብል ስም ክወሃቦ ዝኸኣለ ካብ ናይ ጥንቲ ናይ ታይላንድ መንግስትታት እንትኾን፣ እቲ ስም እውን ከም ናይ ክብሪ ኒሳን ወይ እውን ልዑል ዝኾነ ማዕረግ ከም ዝኾነ ዘመላኽት እዩ ነይሩ። ናይ ሴራማ ደራሁ ብዝተፈላለየ ቀለማቶም ዝፍለጡ እንትኾኑ፣ ኣብ መሬት ዓሌቶም እናጠፍአ ስለ ዘሎ ብዙሓት ዝደልይዎም ወይ ድማ ክባር ገንዘብ ዝወጾም ናይ ደርሆ ዓይነታት እዮም። እዚኦም ደራሁ ብቕልጡፍ ብሕማም ዝጥቅዑ እንስሳ ብምዃኖም ዓሌቶም ንክጸንሑ ምሩጽ ዝኾነ መግብን ልዑል ዝኾነ ሕብሓበን ዘድልዮም እዩ። እቲ ሻድሻይ ፖሊሽ። ናይ ፖሊሽ ደራሁ ዝርከብሉ ኣብ ሃገረ ፖላንድ እንትኾን፣ ቁመንኦም ካብቲ ንፈልጦ ናይ ደርሆ ዓይነት ውፅእ ዝበለ እዩ። እዚኦም ደራሁ እውን ከምቲ ትርእይዎም ዘለኹም ኣብ ርእሶም ዝተሰንተረ ኣፍሮ ጨጉሪ እተዓደሉ እዮም። ጸዓዱ ነዚኦም ደራሁ ምስ ናይ ሮክስታር ባንድ የመሳስልዎም እዮም። ንዓይ ንመን ይመስሉ ተትብሉኒ ግን ኣቐዲሞም ናብ ርእሰይ ዝመጹ ጨጉሮም ኣፍሮ ገይሮም ኣዝማሪኖ እናተባህሉ ንዝጽውዑ ኣባሓጎታትና ምስ በልኩ፣ ናትኩም እውን ኣብ ኮሜንት ግደፉለይ። እዚኣቶም ናይ ፖላንድ ደራሁ ካብ 15 ክፍለ ዘመን ጀሚሩ ዝነብሩ ዝነበሩ እንትኾኑ፣ እንቋቑሖ ናይ ምውዳቕ ክእለትን ኣዝዩ ልዑል ብምዃኑ ካብ ቀደም ኣትሒዙ ዝበለጸ ተደለይቲ ዋላ እንተገበረን፣ ሕጂ ኣብ ዘለናሉ ሰዓት ዓሌቶም ናብ ናይ መራብሒ ደራሁ ዘይኮነስ ናብ ናይ መጎብነይ ቦታ ወይ እውን ናብ ዙ እዮም ዝስደዱ። እዚኣቶም ደራሁ ናይ ቅልጥፍና ጠባይ ስለ ዘለዎም ክንድቲ ዝኣክል ንምቁጽጻር ከበድቲ እዮም። እቲ ሓምሻይ ሲልኪ። እዚኣቶም ናይ ደራሁ ዓሌት ሲልኪ ተባሂሎም እዮም ዝፍለጡ። እዚኣቶም ደራሁ ናይ ዲግሪ ጸቕጢ ዋላ ሓንቲ ከም ዘይገብሮም ዝፈልጡ እዮም ዝመስሉ። እግሮም እውን ንበይኑ ገዲፎም በቲ ናይ ርእሶም ጨጉሪ ሕጉሳት እዮም። ናይ ሲልኪ ዓሌት ደራሁ ምስ ናይ ረጋቢት ዓይነት መልክዕ ዝተላበሱ ሃሪ ዝመስል ጨጉሪ ዘለዎም፣ እዚ ጨጉሮም እውን ምስ ኣካላቶም ተጣብቀ ናይ ደራሁ ዓሌት እዮም። እዚኣቶም ናይ ደራሁ ዓሌት ካብ ቻይና ዝመጹ እንትኾኑ፣ ካብ ጻዕዳ ብተወሳኺ ብጸሊምን ካልኦት ተወሳኺ ሕብርታቶምን ዝፍለጡ እዮም። እዚኣቶም ደራሁ ርግዓት ዘለዎምን ናይ ኣዶነት ጠባይ ዘለዎም ተባሂሉ ዝዝረበሎም እንትኾን፣ ካብ ካልኦት ናይ ደራሁ ዓሌት ፍሉይ ዝገብሮም ናይ እንቋቑሖ ደራሁ ብምዃኖም እዩ። በዚ እውን ፍልይ ብዝበለ መልክዑ ብዝሒ ዘለዎም እንቋቑሖ ብምውዳቕ እዮም ዝፍለጡ። እቲ ራብዓይ ፊኒክስ። ሕጂ ድማ ሕንቁቕን ምዕሩግን ዝኾነ ቁመና ዘለዎ ናይ ፊኒክስ ዓሌተ ደርሆ ንተዓዘብ። ፊኒክሳት ኣብ ናይ ደራሁ ዓለም ብሞዴሊንግነት ዝሕጸዩ ክሳብ 90 ሴንቲሜትር ዝበጽሕ ናይ ጭርኦም ቁመት ፍሉይ መልክዕ ዝህቦም እንትኾን፣ ናይዚኦም ዓሌት ደራሁ ብብዝሒ ኣብ ጃፓን እዮም ዝርከቡ። ፊኒክሳት ኣብ እንቋቑሖ ምውዳቕ ብዙሕ እውን ስለ ዘይኮኑ፣ ኣብ ሰሙን እንተገደደ ሓደ ወይ እውን ክልተ እንቋቑሖ የውድቑ እዮም። እዚኣቶም ደራሁ ትርኑዓትን ሕማም ናይ ምክልኻልን ዓቕሚ ዘለዎም እንትኾን፣ ሙቐት ዝኾነ ናይ ኣየር ጠባይ ክጻወሩ ብምኽኣሎም ፍሉይ ይገብሮም። እቲ ሳልሳይ ዋይንዶት። ሕንክርካር ቀለም እተዓደሉ እዚኣቶም ናይ ደራሁ ዓሌት ዋይንዶት ዝብል ስም እዩ ዘለዎም። እዚኣቶም ደራሁ ናይ ኣሜሪካ ቦታ እንትኾኑ፣ ካብ 18 ክፍለ ዘመን ተላዒሎም ዝነበሩ ጽቡቕ ናይ ስጋን ናይ እንቋቑሖን ምህርቲ ኣለዎም። እዚኣቶም ደራሁ ናይ ቁጥዐን ኢሉ እውን ናይ ሕርቃን ስምዒት ዘለዎም እንትኾን፣ ንምርባሕ ደርሁ ብብዝሒ ተመረጽቲ እዮም። እቲ ካልኣዋይ ዶንግታኦ ቺክን። ዶንግታኦ ኣብ ናይ ደራሁ ዓለም ምስ ናይ ቦዲ ቢልደር ተመሳሰልቲ እዮም። እዚኣቶም ደራሁ ልክዕ ከም ስፖርተኛ ናይ ረጎት ኣእጋር ወነንቲ እዮም። ከምዚ ክብል ከለኹ ከም ናህና ናይ ሓበሻ ሰባት ስፖርተኛታት ኣይኮነን። ብዝኾነ እዚ ቅያዕ ንግደፎ እሞ ናብቲ ሓሳብ ክንምለስ እንከለና፣ ናይ ዶንግታኦ ደራሁ ዝርከብሉ ኣብ ሃገረ ቬትናም ኮይኑ፣ ጥዑም ስጋ ዘለዎም ብበዝሒ ናብ ዝተፈላለያ ሃገራት ኤክስፖርት ዝግበሩ ክባራት ዝኾኑ ደራሁ እዮም። እቶም ኩኩናይ ካብ 5.5 ኪሎ ግራም ክሳብ 6 ኪሎ ግራም ዝምዘኑ እንትኾኑ፣ እተን ኣዋልድ ድማ 4.5 ኪሎ ግራም ዝምዘና እየን። እዚኣቶም ደራሁ ብብዝሒ ነቲ ዘውድቕዎ እንቋቑሖ ጨፍሊቖም ዝሰብሩ ብምዃኖም፣ ሓብሓብን ዝከታተሎምን ሰብ የድልዮም እዩ። እቲ ቀዳማይ ኣያም ሴማኒ። ኣብ ደራሁ ዓለም ምስ ጄምስ ቦንድ ዝመሳሰሉ ደራሁ ከላልየኩም እሞ ነቲ ቪድዮና ክንፍጽሞ ኢና። ኣያም ሴማን እዮም ዝበሃሉ። እዚ ደርሆ ሙሉእ ኣካሉ ጸሊም እንትኾን ናይ ኢንዶኔዥያ ዓሌት እዩ። እዚኣቶም ደራሁ ፍሉይ ዝገብሮም ኣብቲ ርእሲ ደራሁ ንዕዘቦ ቀይሕ ዝኾነ ዲግሪ ኣይረአየሎምን። ናይዚኣቶም እታ ኣብ ርእሶም ዝርከብ ይኹን እቲ ተንጠልጣሊ ሙሉእ ንሙሉእ ጸሊም ሕብሪ ብምሓዙ መፍራሕትን ቁጡዕ ጠባይን ከም ዘለዎም እዩ ዝሕሰብ። እዚኣቶም ደራሁ ናይ ቀደም ኢንዶኔዥያውያን ንኣምልኾ ወይ እውን ናይ ሃይማኖታዊ ስርዓቶም ከም መስዋእቲ ይጥቀሙሎም ነይሮም። እዚኣቶም ደራሁ ኣብ ኢንዶኔዥያ ማጂክ ዓይነት ሓይሊ ከም ዘለዎም ዝእመን ካብ ናይ ምምላኽ ወጻኢ ንናይ ባህላዊ ሕክምና ዝጠቕሙ ስግኦም ክንድቲ ዝኣክል ጥዑም ዘይኮኑ ዓይነት እንስሳ እዮም። ቤተሰብ፣ ናይ ሎማዓንቲ መደብ ነዚ ይመስል ነይሩ። ናብ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ።